ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብና? ሰዓትና ኣኺሉ መደብና ንጅምር ኣለና። በቲ ልሙድ ቁፅርታት ቴሌፎን 12 24 54 ከምኡውን 12 24 74 ደው ኢልኩም ሎሚ ተዳልዩ ዘሎ ሕቶታትን ብልጫን ክትዕወቱ ትኽእሉ ኢኹም። ክሳብ ናይ ተዓዘብቲ ቴሌፎን ዝመፃና ኣብ ዩቲዩብ መንገዲ ደንደን ሚድያ ዝመደቡን ስለ ዝመሓላለፍ ኣብ ዝተፈላለየ ኩርናዓት ዓለም ዝርከቡ ቅዱሳት ኤርትራውያን ነዚ መደብ ተኸታቲሎም ዝተፈላለየ ርእይቶ ይህቡና እዮም እሞ መእተዊ መደብና ዝኸውን ሕጂ ኣርባዕተ ርእይቶ ኣቕሪብና መወዳእታ ከዓ እቲ ካልእ ርእይቶታት ክነቕርብ ኢና ማለት እዩ። በቲ ቀዳማይ ሰዳዲ ርእይቶ ሓሙሽተ ጀነሬሽን እዩ ዝብል ዘሎ። ርሑስ ቅንያት ናጽነት ክቡር ህዝቢ ኤርትራ፣ ብፍላይ ድማ ጅግና ሓይልታት ምክልኻል ኤርትራ ሓወኹም ካብ ሽወደን ኢልና ኣሎ። ነመስግነካ። ርሑስ ቅንያት ናጽነት ንኹላና። ኣብቲ ካልእ ስራሕ ሃብተ ዝብል ርእይቶ እዩ። ቅድሚ ሓደ መዓልቲ ኢና ረኺብናዮ። እዛ ምጉዳል ምርጫ ወላ ካልእ ኣጉድሉልና። እታ ርእይቶ እንታይ እያ ዘላ? እዛ ምጉዳል ምርጫ ሲ ወላ ቀሊል ኣጉድሉልና እዮም ዝብልኹም እሞኒ ሕማቕ ልምዲ እያ ኢልና ኣሎ። ኣብ ገለገለ ውድድራት ወይ ተሓተቲ ከምኡ ንገብር ኢና ኣጉድሉልና ክብል ከሎ ማለት እዩ። ናብ ሳልሳይ ርእይቶ ክንሰግር፣ ኣቲ ዩዘር ይብል ዘሎ። ሰላም ደቂ ኤሪ፣ ኣብ ህይወትኩም ሙሉእ ጥዕና ይምነየልኩም። መልሲ ኣብ መስመር ብጣዕሚ ኣገዳሲትን መሃሪትን መደብ እያ። ዝያዳ ድማ ኣብ ታሪኽ ገድላዊ ሰውራውን ናይ ሃገራውን ታሪኽና ኣብዚሕኩም እንተ ተቕርቡልና ጽቡቕ ነይሩ እያ ትብል። ብግእዝ ተተጻሓፍ ዝያዳ ምተነበት ነይራ፣ ግን ብላቲን ተጻሒፉ ናብቲ ግእዝ ክትቅይሮ ጸገም እዩ። ኣነ በይነይ ድየ ግን ኩሎም ክምልስዎን እንከለዉ ሲ ብታሕጓስ እየ ዝዘልል ኢሉ። ኩሉ እዩ። ቢነይ እዩ እቲ ሽምካ ማለት እዩ። ኩሉ እዩ ዝዘልል። ነዛ ናትካ ዝሃብካያ ርእይቶ እውን እዛ ትቕጽል ርእይቶ ተዳሪእና መልሲ መሊስልካ ኣሎ ማለት እዩ። ዳሕራይ ክነቕርባ ኢና እታ ነዛ ናትካ ናይ ቢኒ ቢነይ መልሲ እዚ። ከምኡ ኢና ኤርትራውያን ገሊኣ ትብል ድሓን ንሳ ኣብቲ መወዳእታ ክንምለሳ ኢና እታ ነዛ ናትካ ርእይቶ ማለት እዩ። ስለዚ ኣብዚ ኣኽለናይ ርእይቶታት፣ ንኩልኹም ተገዲስኩም ኣብ መንገዲ ደንደን ሚድያ ርእይቶታት ትህቡና ብልቢ ነመስግነኩም። ገለገለ እውን ሕቶታት ክንሰደልኩም ንደሊ ኢና ይብሉና እዮም። ኣብኡ እውን ዝሰደዱልና ኣለዉ። ካብቲ ኣብኡ ተሰደልና ሕቶታት እውን ንሎሚ፣ ገለ ካብቲ ሕቶታት ተጠቒምና ኣለና። ስለ ንሰደድቲ ነመስግን። እቲ ሕቶታት ዝሰደደልና ሰብ፣ ሽሙ ኣይነገረን፣ ግን እተን ሕቶታት ኣገደስቲ ኮይነን ስለ ዝረኸብናየን ገለ ካብኣተን፣ ተርጒምና፣ ሎሚ ኣቕሪብናየን ኣለና ማለት እዩ። ስለዚ ቀዳማይ ደዋሊ ክንጅምር ኢና። ሃሎ መርሓባ፣ መደብ መልሲ ኣብ መስመር መን ክብል? ሃሎ፣ መልሲ መስመር። ሄሎ። እዋ፣ ሄሎ። ሄሎ። እዋ፣ ይሰምዓካን ኣለኹ ናብ ስቱድዮ፣ ናይ መጻና ድምፂ ናብዚ። ዓን ስቱድዮ ምትዕርራይ ክስልዓ ዝገብሩ እተን ኮመንትስ ክንቅጽለን ኢና። ከም ዝበልናዮ እቲ ልሙድ ቁፅርታት ቴሌፎን 12 24 54፣ 12 24 74 ደው ኢልኩም፣ ክትሳተፉ ትኽእሉ ኢኹም። ነታ ቢኒ ቢነይ ድበላ ኣነ በይነይ ግዴ፣ ምስ በሎ እንታይ ኢልዎ? ኩልና እምበር ንሕጎስ ደቂ ኤረይ፣ ንሱ እዩ መለለይና ኢልዎ። ብሓቂ ኩሉ ሰብ እዩ ዝሕጎስ፣ ዋላ ንዓና እውን ብኣካል ዝረኽቡና ሰባት ክትሕግዝዎም ከለኹም ክምልሱ ከለዉ ብጣዕሚ ኢና ንሕጎስ እዮም ዝብሉና። ብናይ ካልኦት ሓጎስ ኢና ንሕጎስ ማለት እዩ። እዚ ከዓ መለለይ ናይ ኩላና ኤርትራውያን እዩ። ሓራይ፣ ድምፂ ኣይመፀን ኣሎ። ክሳብ ድምፂ ድመፅእ ድሓንተን ዝቕፅላ ርእይቶታት፣ ክንሓልፈን ኢና ማለት እዩ። ምስጋና መሓሪ ካብ ሕቡራት መንግስታት ኣሜሪካ፣ ዝኾነ ደዋላይ ምስ ደወለ ምሉእ ስም ቦታን እንተዝንገር ጽቡቕ ነይሩ። ምኽንያቱ ኩሉ ግዜ ቀዳማይ ሽሙ ነጊሩ ካልኣይ ስም ተሓትዎ እንደገና ስም ቦታ ይብል ኣሎ። ስለዚ፣ ከም ርእይቶ ዘቕርብዋ ዘሎ ሲ ኣቐዲሞም ሽሞም ሽም ኣቦኦም ቦትኦም ክነግሩና ኣለዎም እዩ ዝብል ዘሎ። ሓራይ፣ ነመስግነካ ዩዘር። ሓራይ፣ እታ ድምፂ መፅያ ኣላ መስለኒ። ሕጂ፣ ቴሌፎናት ክንቅበል ኢና። እተን ተሪፋና ዘላ ርእይቶ ኣብቲ መወዳእታ ክነቕርቦ ኢና ማለት እዩ። ሄሎ፣ ሓራይ። ሄሎ፣ መርሓባ፣ መን ክብል? ሄሎ። ቆራርፀን ኣሎ፣ መን ክብል? ብቁፅሪ ቴሌፎን 12 24 54 ከምኡውን 12 24 74። ትሰምዓና ኣለኻ ዲኻ? ሄሎ። ሄሎ። መርሓባ፣ መልሲ መስመር ደው ኢልካ ኣለኻ። መን ክብል? ተመስገን። መን ኢልካ? ተመስገን ዘሪት። ተመስገን። ካበይ ኢኻ ተመስገን? ካብ ገርገራ። ኣረ። ቁፅሪ ክንደይ? ቁፅሪ 2 ላለ? ቀዳማይ ደዋል እኮ ኢኻ ንስኻ። ኣይዋ፣ ኣረ፣ ቁፅሪ 2። ሕቶ ኣብ ቀዳማይ ደረጃ ሕቶ ቁፅሪ 2 ሓራይ። ኣብታ ሕቶ ክንከይድና ሕቶ ቁፅሪ 2 ኣብ ቀዳማይ ደረጃ። እታ ሕቶ ምርጫ ስለ ዝኾነት ተዓድል ሓንቲ እያ ማለት እዩ። ኣረ። ንሕማም ልቢ ንምቅላዕ ኣብ መዓልቲ ክንደይ ሽጋራ ኣኻሊ እዩ? ስለምንታይ ከ? ሀ ኣርባዕተ። ካንስ ክትሓቶ ብርሃለይ? ንሕማም ልቢ ንምቅላዕ ኣብ መዓልቲ ክንደይ ሽጋራ ኣኻሊ እዩ? ስለምንታይ? ሀ ኣርባዕተ፣ ለ 15፣ ሰለስተ፣ መ 10። እንቾይስ ከድገመላ የሰማ ዘሎ። ኣርባዕተ፣ 15፣ ሰለስተ፣ 10። 10፣ እቲያ መወዳእታ 10? እዋ፣ ኣይትሰምዓን እንዲኻ ዘላ? መስመር ድምፂ ተወሳይ ኮይኑ። ኣነ ፅቡቅ ሰማዕካ ኣለኹ። ኣርባዕተ፣ 15፣ ሰለስተ፣ 10። 10? ኢልካ? ወነኺዳ ኢለ። 10 ደኣ እሞኒ ኣፀቢቓ እያ ተቀላጥፋ እምበር ነታ ምሕፃር ዕድመ። ሕማም ልቢ እኮ እየ ዝብለካ ዘለኹ። ንሕማም ልቢ ንክትተሓዝ ክንደይ ሽጋራ ንመዓልቲ ኣኽለካ? ሕማም ልቢ ክሓምም ዝደለየ ንመዓልቲ ሰለስተ ሽጋራ ዝሰትዩ ናብዛ ሕማም ልቡ እዩ ማለት እዩ። 10 ኣይኮነትን፣ ሰለስተ እያ። እቲ ምኽንያት ግለፀለይ ኢለካ ነይረ። ንሕማም ልቢ ንምቅላዕ ሰለስተ ሽጋራ ኣብ መዓልቲ ኣኻሊ እዩ። ምኽንያቱ ሽጋራ ብዙሓት መርዛማት ባእታታት ስለ ዘለዎ ንሕማም ልቢ ናይ ምቅላዕ ትኽእሉ ልዑል እዩ። ዝነውሐ ግዜ ዘትከኸ ድማ ግዳይ ሕማም ልብን ካልኦት ቀተልቲ ሕማማትን ከም ዝኸውን ዝተረጋገፀ እዩ። ስለዚ እቶም ሽጋራ ዘትክኹ መልእኽቲ እያ እዚኣ ማለት እዩ። ሰለስተ እንተ ደኣ በፂሕና መዓልቲ ሕማም ልብስ ፅበያ እዩ ማለት እዩ። ናብ ካልእ ደዋላ ክንሰግር ኢና። ሄሎ፣ መልሲ መስመር። ሄሎ። መርሓባ፣ መን ክብል? ዮናታን። ካበይ ትድውል ኣለኻ ዮናታን? ካብ ሕምብርቲ። ኣራይ። ኣለኻ ድዮም ጀምዓ ወይስ በይንኻ ኢኻ? ኣለዉ። ዝሕግዙ። ኣራይ። እሞ ሕቶ ቁፅሪ 2 ተሓቲታ እያ። ካልእ ቁፅሪ ክትመርፅ? ሸውዓተ። ኣብ ቀዳማይ ደረጃ ቁፅሪ ሸውዓተ። ንኸይድ ናብታ ሕቶ። ኣብ ዓይነታት ደም ወዲ ሰብ እቲ ብብዝሒ ዘይርከብ ኣየና እዩ? ሀ O፣ ለ AB፣ ሐ A፣ መ B። ብዘመደይ ባተን ቾይስ ስክሪን የብልናን ኮይኑ። O፣ AB፣ A፣ B። ራይ፣ ንሓይ ሓተላ ኣለኹ ጀምዓ። እወ፣ ምርጫ እንድያ ተዓድል ሓንቲ እያ። እወ፣ ሓረ። ኣለኩም ዲሞ መወከስ ኣለኩም ወይስ፣ ትፈልጥዋ ሰባት ኢኻ? እወ፣ ኣሎ። ኪዊክስ ገለ ኣለና እንዶ። ኣብ ምንታይ ትደልዩ? AB። AB ኢሎምካ ዶ? እወ፣ AB ኔጌቲቭ እንዳ ኢሎምኒ፣ እወ፣ AB እያ ትኸውን። ቆኑዕ መልሲ። ኣራይ። ፅቡቅ ምጅማር ግበረልካ። 110 ዮናታን። ኣሜን። ክተውሕሰን እንተኾንካ ይኣኽለኒ ክትብል ኢኻ። መቕፅለት እወ። ኢልካ እቲ ምርጫ ናባኻ እዩ። ኣረ፣ ክቕፅል እየ። ይቕፅል እየ። ኣረ፣ ዮናታን ክቕፅል እዩ። ካልኣይ ደረጃ ቁፅሪ ክንደይ? ሸውዓተ ትኸይድ። ሕጂ እውን ቁፅሪ ሸውዓተ። ሸውዓተ ሰባት ዲኹም ዘለኹም? ዳርጋ። ዳርጋ ምሽ? ኣራይ። ንኸይድ ሕቶ ቁፅሪ ሸውዓተ ብካልኣይ ደረጃ። ካብ 24 ክሳብ 28 ሚያዝያ ብሃገር ደረጃ ዝካየድ ዘሎ ኣገዳሲ ሃገራዊ ወፍሪ ናይ እንታይ እዩ? ሀ ክታበት ንፍዮ፣ ለ ክታበት ሩቤላ፣ ሐ ምዕዳል ቫይታሚን ኤ፣ መ ኩሎም። ዮናታን። እሺ፣ ኣቤት። ኣለኻ ዶ? እንታይ ደኣ ኣስቂጥካ ዳ? እዋ፣ እዚኣ እንድያ ዘይሓዝናያ ፈኒና ኮይና ሲ። እንታይ ኮንኩም? እንታይ ኮይና? ፈኒና ኣብዛ ናይ ክታበት ነገር። ኣሃ፣ እንታይ ተሓቶ ዳ ፈንያትካ? ደሓን ተን ታሽምቦ ኣይ ድገመለይ ተሓቶ። ካብ 24 ክሳብ 28 ሚያዝያ ብሃገር ደረጃ ዝካየድ ዘሎ ኣገዳሲ ሃገራዊ ወፍሪ ናይ እንታይ እዩ? ክታበት ንፍዮ፣ ክታበት ሩቤላ፣ ምዕዳል ቫይታሚን ኤ፣ ኩሎም። ኣታ ጀማ። ንፍዮ፣ ሩቤላ፣ ደም፣ ኩሎም። እዚኣ እዚ ገርመካ፣ እቲ ኣብቲ ምሕደራ ሕቶ ከምኡ ብሎም ነይሮም ዝኣተወ ፅቡቅ። ኣታ እዚኣ ዳኣ እንተኾንኩም ኣብ ቀዳማይ ደረጃ ደይገበርኩም ቀላል ሕቶ እያ ምስ በልኩም ሲ፣ ኦይ፣ ደሓን፣ ደሓን። ኣብታ ካልኣይ ደረጃስ ኣብኣ እያ ቦታኣ ምስ በሉና ሕራይ በሉ ኢለ ተሰሚዐላ እምበር ሓቆም እዮም ነይሮም ማለት እዩ። ኩሎም ትኹን። እ? ኩሎም ትኹን። እዚኣስ ክትሓስበላ ከማን ኣይግባእን ነይሩ። እዚ መዓልታዊ እዩ ኣብ ድምፂ ሓፋሽ፣ ኣብ ሬድዮ፣ ኣብ ቴሌቪዥን፣ ኣብ ጋዜጣ ሲ ጎስጓስ ዝግበረሉ ዘሎ እዩ። ሰሚዐዮም ነይረ እንዲዮም ነቶም ገዛና፣ ግን ከዓ ሪስክ ክገብር ኣይደለኹን። ክታበት ስለ ዘይምልከተካ? እዎ፣ ምስ ዓቢና ኢና። የለውን እዮም ኣሕዋትካ ንኣሽቱ ወይ ገለ ጎረባብቲ። ብቕንያቱስ ኩሉ ቆልዓ ተሰኪምካ ምኻድ እዩ ዘሎ፣ ሓደ ሰብ እኳ ኣይተረፈ። ስለዚ ቁኑዕ መልሲ ኣለኻ። ኩሎም ቁኑዕ መልሲ ዮናታን። ሓደ። 3:30። ከመይ ኢኻ? ንቐጽል። ንቐጽል። ሕጂ ኸ ክንደይ? እቲ ሮናልዶ። ከይልክመካ ደኣ። ሃትሪክ። ንዓና ይበል ሃትሪክ ክትሰርሕ ደኣ። ከምዚ ተመሊስካ ጎል ከይትኣትወካ እምበር መሪፅካ ኢኻ ትሕቶ ክንኣቱ ኢና። ቁፅሪ 7። እሺ። ኣራይ። ኣጋጣሚ እቲ ፅቡቅ ነገሩ ምርጫ እንደ ንመጻኻ ዘለዋ፣ እዚኣ ግን ሳልሳይ ደረጃ ስለ ዝኾነት፣ ምጥንቃቕ ተድልየካ እያ። እዚ ዓይነት ሳዕስዒት ኣብ ብሄረ ዓፈር ይዝውተር። ሀ ደርገለ፣ ለ ሸሊል፣ ሐ ክስከስ፣ መ ኬኬ። ዓዊርካ ባ ድገመልና፣ ስክሪን የብልናን። እንታይ እሞ ዓው ክብል? ኣይትሰምዓንን ኣለኻ? ዓዊርካ። እዎ። ሳዕስዒት ድያ? እዎ፣ እዚኣ ሕጂ እንታይ ኢለ መስለካ? መደናጎይት እንድያ? ዓዊልካ ድገመልና ኣይንፈልጦን ኢና እኮ፣ ደሓን ነታ ሕቶ ግን ኣይሰማዕናዮን ኮይና ኢና። ኖ፣ ኖ፣ ሕቶ ድገመለይ ምባል ትሕሸካ እምበር፣ ዓዊልካ ደኣ እሞ እንታይ ዝገበሩ ተዓዘብቲ ደኣ እዮም ቴሌቪዥን እዝኖም ክነፅሞም ኣነ ንስኻን ክንረዳዳእ። እዚ ዓይነት ሳዕስዒት ኣብ ብሄረ ዓፈር ይዝውተር። ሀ ደርገለ፣ ለ ሸሊል፣ ሐ ክስከስ፣ መ ኬኬ። ኬኬ። እ? ኬኬ። መን ኢኻ ዝበልካ? ኬኬ ድያ ገለ? ኖ፣ ኖ፣ ነፅር ኣባ እንታይ ገለ እንታይ ማለት እዩ? ኣብ ምርጫ ገለ እሞ ተንኪ ሓራይ፣ ደርገለ፣ እዋ። ሸሊል፣ ክስከስ፣ ኬኬ። ኬኬ፣ እታ ናይ መወዳእታ። ብኸመይ? እሳ መጫትለይ። ደሊል ናይ ትግራይ። ስቕ ኢላ ኣብካ እሳ መጫትልካ? ትግራይ። ኣብ ዘለዉ ሰዓት ኣለዉ ዝምሳና። ተለሃይት ኣለዉ ምሳኹም? ተቒሞምኩም ኣለዉ። ቅኑዕ መልሲ። ኧረ፣ ቁፅሪ 7 ተቒሙካ። ገንዘብ። ዮናታን ምስ ጀማዓቱ ካብ ሕምብርቲ። ነመስግነኩም፣ ይቐኒየልና። 6:60። ሓራይ ናብ ካልእ ደዋሊ ክንሰግር ኢና። ወይ ደዋሊት። ሃሎ፣ መርሓባ። ሄሎ። ሰላም። ሰላም፣ ደሓን ዶ? ሰላም እዩ። መን ክብል? ስርሓት ጉንበት ካብ ሓጋዝ። ስርሓት ወላ ፅርሓት? ስርሓት። እ እ? ስርሓት። ስርሓት። ስርሓት ግንቦት። ግንቦት፣ ኦ። ካብ ኢልካኒ ሓጋዝ? ካብ ሓጋዝ፣ ኦ። ሓድሽ ሃንላታ ሽም። እንታይ ማለት ኮን ትኸውን? ብምንታይ? ብብሌን ሓጎስ፣ ሓጎስ። ብብሌን ሓጎስ ማለት እዩ። ሓጎሳ እንተኾይና ከ እንታይ ትኸውን ዳ? እ? ሰርሒት። ሰርሒት ትኸውን ምሽ? ኦ። ኦኬ፣ ንተባዕታይ፣ ሰርሓት፣ ንኣንስተይቲ ከዓ ሰርሒት ግንቦት። ኦ። ሓጎስ ማለት እዩ ብብሌን። ፅቡቅ እያ። ኣነ ከዓ ስርሓት ግንቦት ትብል ዘለኻ መሲልኒ፣ ግንቦት ገና እዩ ዘሎ ክብለካ ኢለ ነይረ እሞ። ከምዚ ኣብ ግንቦት ተሰርሐ ዓይነት ይመስለካ ምሽ? ሓራይ ፅቡቅ ዕድል እምነየልካ። ስርሓት ግንቦት ክትትርጎም ከላ ሓጎስ፣ ፅቡቅ ምጅማር። ንኸይድ ቁፅሪ ክንደይ? ቁፅሪ 1። ቁፅሪ 1። ሓራይ ክንከይድ ኢና ናብታ ሕቶ። ሕቶ ቁጽሪ 1። ኣገባብ መመሓላለፊ HIV ካብ ሰብ ናብ ሰብ ብኸመይ እዩ? ሰለስተ ጥቀስ። መበገሲት ትኾነካ። ኣይሰማዕካን? ኣይሰማዕካንን? እወ። ኣገባብ መመሓላለፊ HIV ካብ ሰብ ናብ ሰብ ብኸመይ እዩ? ሰለስተ ጥቀስ። ሓደ ጾታዊ ርክብ፣ ፍኑው ጾታዊ ርክብ ማለት እዩ። በላሕቲ ነገራት። ካብ ኣደ ናብ ዕሸልካ። ብጸባ ጡብ ኣደ። ንርኣያ ዶ? እወ። ሓራይ፣ ክንሪኣ እታ መልሲ። ዳርጋ መሊስካያ እንዲኻ ግን። ሀ፣ ምስ HIV ዝተበከለ ሰብ ብዘይ መከላኸሊ ጾታዊ ርክብ ምፍጻም። እወ። ካልኣይቲ ለ ማለት እዩ። HIV ዝተበከለ ወይ ከዓ ብHIV ዝተበከለ መርፍእ ወይ ከዓ በላሕቲ ነገራት ምውጋእ ኢልካያ ዶ ሓቀይ እዚኣ? እወ። ወይ ደምን ፍርያት ደምን ምውሳድ። ሐ ድማ ብHIV ዝተበከለት ኣደ ናብ ዕሸል ከም ጠቒስካዮ ኢኻ እዞም ትምጥባው ማለት እዩ። ሓራይ ሰርሓት ግንቦት ቅኑዕ መልሲ። ከመይ ኢኻ? 110? እወ፣ ንቅጽል ኢና። ትቅጽሉ ኢኹም። ክንደይ ኢኹም ስርሓት? ክልተ ኣለና። ክንደይ? ክልተ ሰባት ኣለኹም? እወ። ሓራይ ስርሓት ግንቦት። ቁጽሪ 9። ቁጽሪ 9። ካብ 1 ናብ 9 ኣብ ካልኣይ ደረጃ። ካልኣይ ደረጃ ቁጽሪ 9። ሓራይ ምርጫ እያ። ትዕድል ሓንቲ እያ ማለት እዩ። ሓሲብኩም መልስዋ ክልቴኹም። ንኸይድ ናብታ ሕቶ። ኣገልግሎት ኢንተርኔት መዓስ ተማሂዙ? ሀ፣ 1960ታት፣ ለ፣ 1970ታት፣ ሐ፣ 1980ታት፣ መ፣ 1990ታት። እታ ሕቶ እስከ ድግም ኣብልና እሞ ካልኣይቲ ክምልሰልካ እየ። ኣገልግሎት ኢንተርኔት መዓስ ተማሂዙ? ኣገልግሎት ኢንተርኔት መዓስ ተማሂዙ? ዓለማዊ ድዩ? እዋ፣ እንታይ ደኣ እሞ ክንብል ደኣ? ከማይ እምበሪ። ተማሂዙ ተልካ እዚ ዝመሃዝ ዘሎ ሓድሽ እንዲ ዝፍጠር? ኦኬ፣ ኣረ። ተምረጽ ሞር ገመለ? 60ታት፣ 70ታት፣ 80ታት፣ 90ታት። ስርሓት ኣብያ? እወ። ኣብያ ድያ? ጽናሕ፣ ይሓቶ ኣለኹ እምበር ነታ። ነቲ ካልኣይካ? ኣብ ምንታይ ኢኹም ትፍትሽዋ ዘለኹም? ኣብ 60ታት፣ መወዳእታ 60ታት። መወዳእታ 60ታት። እወ። ቅኑዕ መልሲ። Thank you። ኣራይ። ስርሓት ግንቦት ትቕጽል ዲኻ? 3:30 በጺሕካ ኣለኻ? ክንቅጽል? ኣረ። ቁጽሪ ክንደይ? ዋላ እቲ ቁጽሪ እውን ብጻይካ እዩ ዝመርጸልካ ወይ ብጸይትኻ? ኖ፣ ብጸይተይ። ብጸይትኻ፣ እሳ እያ ትመርጸልካ ዘላ? እወ። ኣራይ። ቁጽሪ 7። ስርሓት ግንቦት ምስ ብጸይቱ እሞ ክንብላ ማለት እዩ። መን ሽማ ብጸይትኻ? ፍሉይ ድዩ ሽማ? ኖ፣ ደሓን እያ። ደሓን እያ ምሽ? ሳራ። ሳራ። ደሓን እያ። ናትካ ደኣ ደሓን ኣይኮነትን ድያ? ማለት ናተይ ፍልይቲ እያ ማለት እዩ። ፍልይቲ እያ። እወ፣ እወ። ኣረ፣ ሕጂ እውን 7። እወ፣ 7። ተሓቲታ እያ ኣብ ቁጽሪ 7። ኣረ፣ 9 መግበር፣ 9 ግበር። 9፣ ቁጽሪ 9። ሓራይ ንኺድ፣ ኣብታ ሕቶ። ኣብ 1993 ኣብ ኤርትራ 526 ዝነበረ ቁጽሪ ኣብያተ ትምህርቲ ኣብ 2013 ናብ 1853 ክብ ኢሉ። ኣብ 2023 ክንደይ በጺሑ? ሀ፣ 1853፣ ለ፣ 2023፣ ሐ፣ 2157፣ መ፣ 2372። እስከ ተሓቶ ኣይሰማዕኳን ብንጹር። ግዜ ብጣዕሚ እዮም ኣብ ከምዚኣ ተብልዋ። ብንጹር ክትሰምዓኒ ኣለካ እምበር ናበይ ደኣ ተስግል? ኣብ 1993 ኣብ ኤርትራ 526 ዝነበረ ቁጽሪ ኣብያተ ትምህርቲ ኣብ 2013 ናብ 1853 ክብ ኢሉ። ኣብ 2023 ክንደይ በጺሑ? ሕጂ እቲ ገምጋምሲ ሂብካ ኣሎ እኮ፣ እቲ መልሲ ኣብቲ ሕቶ ኣሎ፣ እንተ ደኣኒ ገምጋም፣ ኦ፣ ኣረ፣ ተረዲእካ ኣለኹ። እተን ኬዝ እስከ ድግም ኣብለለይ። 1853፣ 2023፣ 2157፣ 2372። ጽናሕ፣ እየ ሓታ ኣለኹ ነታ ከታ ሓንቲ ናይ ላስተን ኬዝ ዝድገመለይ። 2372። 2300፣ ኣረ፣ ለኸ? እዋ። ሒዝካ ዶ ኣይኮንካን ዘለኻ ፒሮ ወደይ? እዚ ቁፅሪ ተኮይኑስ ንሕቶ ትዳሎ ተለኻ ትዳሎ እኮ እዩ ዘለካ። ኦኬ። ሕሳብ ድዩ፣ ሕሳብ ድዩ፣ ሕራይ። ና፣ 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 ሕቶ ድገመለይ ኢልካ ንደጊመልካ፣ ቾይስ ድገመለይ ኢልካ ንደጊመልካ። መሊስካ ከኣ ራብዐይቲ ኢልካ፣ ንመሊስካ ንድሕሪት። ግዜስ ትወስድ ኣለኻ ንምባል እየ። ሕራይ፣ ቹዝ ድገመለይ፣ ሕራይ፣ ሕራይ። ናይ መወዳእታ እያ፣ ኣይደግመልካን እየ ድሕሪ እዚኣ። ኦኬ። ሀ 1883፣ ለ 2023፣ ሐ 2157፣ መ 2372። መ። ብኸመይ? 2300፣ መ። ብኸመይ? እዋ፣ እሳ እያ ካልኩሌት ጌራታ። እሳ እያ ካልኩሌት ጌራታ። ኣንታ ሽማ ኣባ ፀዋዕያ ሳራ እያ ባበ። ናይ ሳራ እያ እታ መልሲ። እታ መልሲ ናይ ሳራ እያ እምበር ናትካ ኣይኮነትን። ከም ውፅኢት ናይዚ ገዚፍ ወፍሪ ኣብቲ ሓበሬታ፣ ቁኑዕ እንዲኻ ዘለኻ። ከም ውፅኢት ናይዚ ወፍሪ ኣብ ሃገርና 95 ሚእታዊት ካብ መንእሰያትና፣ 77 ሚእታዊት ዓበይትን፣ መሃይምነትን ዘጥፍኡ ምዃኖም ጸብጻብ ዩኔስኮ ኣብ ናይ 2018 ኣነጺሩ ኢሉ። መቸም በዚ ኢልካ በቲልካ ሕቶ ደጊምካ ምርጫ ደጊምካ 660 ወሲድካ ኣለኻ። በቃ፣ ሶሪ፣ ታንክ ዩ። ሰራሓት ግንቦት ምስ ሳራ ካብ ሓጋዝ ነመስግነካ። 660 ናይ ሎም ተወዳደርቲ ተኻእልኩምን ኣለኹም። ድሮ ክልተ ሰባት እዮም 660 ወሲዶም ዘለዉ ማለት እዩ። ኣራይ ናብ ካልእ ቴሌፎን ክትሰግር። ሄሎ። ሄሎ። ሰላም። ሰላም ስሌማን፣ ከመይ? መርሓባ። ደሓን ዶ? ጽቡቕ፣ ደሓን ኢና። ጽቡቕ። መን ክብል? ራሄል ይበሃል። ኣራይ፣ ራሄል። ካበይ ትድውል ኣለኻ ራሄል? ካብ ጻዕዳ ሆስፒታል። ኣራይ። ክሳብ ሕጂ ደቂ ተባዕትዮ እዮም ነይሮም። ተመስገን፣ ዮናታን፣ ስርሓት ግንቦት ነይሮም። ሕጂ ራሄል መጺእ ከለኺ። ጽቡቕ ዕድል ምነየልኪ። ኣራይ፣ የቐንየለይ። ኣራይ፣ ቁፅሪ ክንደይ ኢኺ ክትመርጺ? ሓደን ክልተን፣ ሸውዓተን ተሓቲተን እየን። ኣርባዕተ። ሕቶ ቁፅሪ ኣርባዕተ። ኣራይ፣ ንኺድ ናብታ ሕቶ። ኣብ ኣስመራ ስም ክለብ ኩዕሶ እግሪ እዩ። ሀ ኣስፔኮ፣ ለ ኤሪቴል፣ ሐ ኣልታሕሪር፣ መ ኩሎም። ስም ክለብ ኩዕሶ እግሪ? እዋ። ካብዘን ጠቐስኩልክ ሲ ኣብ ኣስመራ ስም ክለብ ኩዕሶ እግሪ እዩ። ሕጂ ኩዕሶ እተን እቲ ዝባር ገመለይ? ኣስፔኮ፣ ኤሪቴል፣ ኣልታሕሪር። ኣልታሕሪር። መ ኸ ኣላ ኩሎም እዎ። ጽንሑ፣ ጽንሑ። ኣልታሕሪር። እታ መደንጉያ እንደ ጸኒዐ፣ ካሜራማን ፊልምን ኢድዮ ወጣውጠለይ ኣሎ፣ ተሽካዕ ደሊኻ ማለት እዩ። ኣራይ፣ ቁኑዕ መልሲ፣ ኣልታሕሪር እያ። እታ መ ኣነ ረሲዐያ ነይረ፣ የቕኔታ፣ ራሄል። ኣራይ፣ ደሓን። ኣራይ። ኣብ ካልኣይ ደረጃ ቁፅሪ ክንደይ? ቁፅሪ ኣርባዕተ ከማ። ከማ ቁፅሪ ኣርባዕተ። ኣላ ድያ ቁፅሪ ኣርባዕተ? ኣራይ፣ ኣላ። ኣረ። ንኸይድ ናብ ቁፅሪ ኣርባዕተ ሕቶ። ኣረ። ልዑል ጸቕጢ ደም ንምክልኻል ክውገዱ ዘለዎም መግብታት በዓል መን እዮም? ሽኮራዊ። ኣስተውዒልክላ ዲኻ ሕቶ? እዋ። ኣራይ። ልዑል ጸቕጢ ደም ንምክልኻል ክውገዱ ዘለዎም ምግብታት። ቀጽሊ። እዋ። ስብሕታት፣ ስብሒ፣ ስብሓዊ መግብታት። ቀጽሊ፣ ብዙሕ እዩ እኮ። ኣራይ፣ ሽኮራዊ፣ ስብሓዊ፣ ካልእ፣ ልዑል ቅብኣት ዘለዎም መግብታት። ልዑል መጠን ካርቦሃይድሬትን ስብሕን ዘለዎም፣ ቅብኣዊ፣ ሽኮራዊ ድውንኑ ዓይነት። ተወሲዶም እዞም ዝጠቐስክዎም ስሌማን? ዋላ ኣይዓጀባንን ኣለዋ ንዓይሲ። እዋይ፣ ልዑል መጠን ሽኮር ዘለዎም ሓደ። ስብሓዊ መግብታት ክልተ። ሳልሳይ ሰለ ይፅንሕ። ልዑል መጠን ካርቦሃይድሬት ዘለዎም መግብታት፣ ቅብኣዊ መግብታት። እታ ቀንዲ እንዲኸ ዘየምፃእኽያ? ቀንዲ? ቀንዲ ሳየምፃእኽያን ዝኾነ ሓኪም ፀቕጢ ደም እዋ። ዘለዎ ሰብ ዝብሎ ኣላ። ቀዳመይቲ እያ ትስራዕ እሳ። ንፀቕጢ ዘለዎ ጥራይ ዘይኮነን ንኻልእ እውን ብዙሕ ሓኪምሲ ኣይድግፍዋን እዩ። መግቢ ኖርማል መግቢ ድዩ? ኖርማል መግቢ? ደይ ኖርማል መግቢ ከሎ ድዩ ደኣ እንትራየ? ማለት ጸባ ገለ እዘዙ ዶ ማማ? ንፀቕጢ ደም ዝኽልከል እንድዩ ኢልካኒ ስሌማን። ዋይ። ንወስኽ ናብ ሽኮርያ ገጽ ክዶ ፀቒጥኪ? ልዑል ፀቕጢ ደም ንምክልኻል ክውገዱ ዘለዎም ምግብታት። ነቲ ልዑል ፀቕጢ ደም ሲ ክትከላኸሎ ቀዲምካ ከይሓዘካ። ምስ ሓዘካ ዳና መድሃኒት እንዲኻ ክትኣቱ ማለት እንዲ በቲ ሕማም። እወ፣ እዞም ዝበልክዎም ከ መልሲ ድዮም? እዞም ሽኮራዊ፣ ቅብኣዊ። እወ፣ እታ ቀንዲ ግን ኣየምፃእኽያን ኣለኺ። እምበር ገለገለ ተናኺፍክየ እንዲኺ፣ እታ ቀንዲ ኣብታ ኣነ ዝደልያ ዘለኹ ወይ ከዓ ኣብቲ መልሲ ዘላ ግን ቀመማት ዝበዝሖ መግብታት? እንታይ ደኣ ማይ ማይ እንዲ መቕጥዕን ቀመም ዘይብሉ መግቢ ደኣ እሞ። ኣላ ኣገዳሲት ነጥቢ እያ እዚኣ፣ ዝኾነ ሓኪም ዝብላ። ንሳ ተደይ ጠቒስክያ ኣይሕልፈክን እያ ካብዚኣ። ኦ፣ እንታይ ደኣ እሞ ደኣ? እሞ ሓትት እምበር ሱለ እዚኣ ደኣ። ናበይ ጎረቤት ክትከዲ? ከጀተስ እዩ ጎረቤት ደቂሶም ከይኮኑ ክልተን ገለን እዩ ኮይኑ ዘሎ። እንታይ ደኣ እሞ? እዋይ። ደሓን እስከ እታ መልሲ እሞ ክንሪኣ ኢና። ካብአን ክንደይ ከም ዝጠቐስክ ሽዑ እታ ፍርዲ ናባኺ እያ ማለት እዩ። እዋይ፣ እሞ ክፍትን ቅድም ዕድል የብለይ? ደሓን ንኸይድ ግዜ ሂበክ እንደ ብዙሕ ኣብታ መልሲ ክንከይድ ኢና። ሓረ ስለ። ሀ፣ ልዑል ዓቐን ጨው ስብሕን ዝበዝሖ ምግብታት። እውይ፣ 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 እውይ። እዚኣ እታ መሰረታዊት እያ፣ እዚኣ ኣይጠቐስክያን። እዋ፣ ሓቂ። እታ ካልኣይቲ ኣጸቢቑ ዝበሰለ ምግቢ። እዚ እውን እዋ። ንፀቕጢ ደም፣ ክትከላኸል ሃስያ ኣለዋ በቃ ማለት እዩ። ኣልኮላዊ መስተ። እዋ፣ ኣልኮላዊ መግቢ ስለ ዝበልካኒ እምበር ከይትግረም ሓሲበ ጸኒሐ መስተ ኢለ ስቕ ኢለ። እዋ፣ እሞ ደይበልክያ። ካፌይን ዝበዝሖ ልስሉስ መስተ ከም በዓል ኮካ ኮላ። እዚኣ እኮ ጠቒስክያ፣ ልስሉስ መስተ ገለ ኢልክ ነርኪ። ግን ተን እዋ። ቀንዲ ሓንቲ እዋ። ተቐዳሚት እያ፣ ልዑል ዓቐን ጨው ስብሕን እዋ። ዝበዝሖ ምግብታት እያ። እዋ፣ ኣጸቢቑ ዝበሰለ ምግቢ ኣላ። ኣልኮላዊ እዋ። መስተ ኣይጠቐስክዮም። መስተ መግቢ ስለ ዝበልካኒ እምበር ኣብ ኣእምሮይ ጸኒሐ ኣሳሲ። እዋ፣ ምግብታት እንዲ እቲ መቸም ሕጂ ክውገዱ ዘለዎም እዮም። ስለዚ ክልተ እየ ክመሊስኪ ፍርቅኻ ክሓስበልኪ ይክእልን እየ። Oh my God, please፣ ዋ፣ ዘራ። ጠቒሰ እንዲ። እታ ድሓስብ እኳ ትሓስበለይ ኣብ ኣእምሮይ ጸኒሓ እንዲ ኣልኮላዊ ሕጂ መስተ። እታ መፍትሒ እንታይ ንግበራ መስለኪ? 110 እንዲኺ ዘለኺ? እዋ። በቃ፣ በዛ 110 ኣብቲ ኣፍርቂ እንዲኺ ፈቲንኪ፣ እቲኣ ሙሉእ መሊስክያ፣ ኣብዚኣ ኣፍርቂ ስለ ዝረኸብኪ 110 መሐደሲት ረኺብኪ ንሰናበት። ሱለ ክልተ መሊሰ እንደ፣ እዚ ኩሉ ዝበልክዎ እውን እኮ ጠቓለሊ ምሽልካኒ ገለ ፐርሰንት ጸኒሕኒ። ማሲ? ኖ፣ ኖ፣ እዚኣ እኮ ጌጋ እንድያ፣ ጌጋ እኮ እያ እዚኣ ኣይመለስክን። ኣብዚኣ እኮ እቲ ልዑል ጨው ኣይጠቐስክን። ጸገም የለን፣ እዋ። ጸገም የለን። ስለዚ 110 ደሓን መሐደሲት ረኺብኪ ኣለኺ። ራሄል፣ ነመስግነኪ። ናብ ካልእ ደዋሊ ክሰግረ ወይ ደዋሊት። ሄሎ፣ መርሓባ። ወደ ዊኪፔድያ ካብ ዘለዋ ዊኪፔድያ። ኒታ ከይጀመርኩም ናብ ዊኪፔድያ። ንዕባ ቅድም ምሳና ሃሎ ተባሃሉ። ሄሎ። ሄሎ። ሰብ ዊኪፔድያ። ኣዳለዋ ገለ ትብል ኣለኻ ምሽ? ኦ። ክንደይ ኢኹም ቅድም? ሰለስተ። ከመይ ኣሎ ኣቃውማኹም? ካበይ ኢኹም ትድውሉ ዘለኹም? ንሕና እ? ካብ ኣቑርደት። ኣቑርደት፣ ኦኬ። ኣቑርደት እባ ከመይ ኣለታ? ሙቐት መዓት እዩ ዘሎ ኢሎሞ፣ ሓቀይ? እዋ፣ ሕጂ ማራ እዩ ብጣዕሚ እዩ በርቲዑ ዘሎ። ወርሒ 4። ክንደይ በፂሕ ኸውን ብገምጋም? እዋ። ኣይትፈልጥዎን? 30ታት፣ 30ታት እሱ ገይሩ። ኣራይ 30ታት ኣስመራ እንዲና ዘለና፣ ሕለፍ ደኣ ኣብኡ እኒኦ እምበር። ኣረ። ሓራይ፣ ኣበይ፣ ኣብ ኣቑርደት እንታይ ኢኹም? ሰራሕተኛታት፣ መምሃራን፣ ኣባላት ሓይልታት ምክልኻል? ኣይኮነን፣ ተምሃሮ ኢና፣ ተምሃሮ። ተምሃሮ፣ ኦኬ። ነበርቲ ናይ ደቂ ኣቑርደት ኢኹም ማለት እዩ። ኣቑርደት እንታይ ማለት እዩ? ኣይትፈልጥዋን ኢኹም? ኣስቴኒ ገለ ከምኡ ይመስለኒ። ማይ ዘለዎ ቦታ ገለ ከምኡ እንታይ ይመስለኒ። እውይ፣ ኣይኮነትን። ብንፅርቲ ኣይፈለጥኳን። ብንፅርቲ ይፈለጥካያን ሰብ ከይተጋጊ። ቀደም እየ ትፈልጣ ነይረ። ኢንፋክት ኣነ እውን ሰብ ከይጋጊ እምበር ምስ ቁርዲድ ገለ እያ ዝተኣሳስር መስለኒ። ኣብ ጥሪት ከምኡ ብዙሕ ይረኣይ ነይሩ ገለ። ቅርድ ብለዋ ኣብ ትግራይ ሓቀይ። ብዝኾነ ኣብ ጉዳይና ንእቶ ድሓን ብዛዕባ ቁርድት ኣረ። ከይንጋገይ። ቁፅሪ ክንደይ ክንደይ ኣላ? ቁፅሪ ክንደይ ኢኻ ትመርፅ? 3፣ 5፣ 6፣ 8፣ 9፣ 10 ኣለዋ። 8። ቁፅሪ 8። መርሓባ፣ ንኺድ ናብታ ሕቶ። መርሓባ። ኣብ ሕብርታት እቶም ዋና ወይ ከዓ ቀንዲ ፕራይመሪ ከለርስ ዝበሃሉ ኣየኖት እዮም? ፕራይመሪ ከለር ዝበሃሉ ኣብ ሕብርታት? እዋ። ኣየባ? ኣለና፣ ኣረ። ደለኹም? ዝያዳ እሞ። ቀይሕ። ቀይሕ። ሰማያዊ። ሰማያዊ። ቀጠልያ። ቀጠልያ። ኩለን ሕብሪ እንዲኻ ደኣ ጠቒስካ። ወይ ደቂ ብድሕሪት ኣቲኻ ኩሉ ሕብሪ ጠቕሰለይ። ጉርጆ በለኒ ሽዑ፣ ሓሙኽሽታዊ፣ ጸሊም፣ ሬድ፣ ግሪን፣ ኣነ ብሉ። ክቕጽለልካ። ኣራይ። ደሓን ነዊሕ ከይከድካ ሰለስተ እንድዮም፣ ሓንቲ ናይ መወዳእታ ዕድል ክህበኩም። ሬድ፣ ግሪን፣ ብሉ እዮም። ተርጉሞ ብትግርኛ። ቀይሕ፣ ቀጠልያ፣ ሰማያዊ። ኣይኮነን። በቃ፣ ሓንቲ ዕድል እኮ፣ ምኽንያቱ እዚኣ እሞ ኸዓ ተምሃሮ ካብ ቁርደት ኣብኣ ከለኹም ኢኹም ቦክ ተብልዋ ነይርኩም። እተን ሕብሪ ከዓ ኩለን በፂሕካየን። ደሓን፣ እተን ሰለስተ ደሓን ጠቒስና ኣለና። ግሪን፣ ሬድ፣ ብሉ። ግሪን? ሬድ፣ ብሉ። ኣበይ ረኺብካያ እዛ ሓበሬታ? ፈልጠን እየ እተን፣ ብሓፈሻ ኩለን ምስላ ነይረን። ኣብ ዊኪፔድያ ኸኣ ረኺበ። እዋ። ናበይ ደኣ ከተጥፍኣ ደሊኹም? ሓንቲ ሕብሪ መሰረታዊት ሕቶ ብኣኻ ክትጅምር ዝግብኣካ ነይሩ ኸማን። ሰማያውን ቀይሕን ኢልካና። እዋ፣ ቀጠልያ ኸኣ ሓንቲ ሳሴት። ዋይ፣ ቀጠልያ ከይዱ ኸዓ ሕጂ። ብጫ እያ፣ ብጫ እያ እታ ሳልሰይቲ። ብጫ፣ ብጫ። ኣዎ። እንታይ ከሕልፈኩም ድዩ ሕጂ ማለት እዩ? እዋ፣ ሓንቲ እንድያ እሞ ሚስ ጌርና እዛ ወረታ ደኣ እሞ። ሓንቲ እሞ ሚስ ጌርኩም። እዋ፣ ወረታ ሽም ኣብቲ ድሪኣ ዘለኹ ሲ ተምሃሮ ኣቑርደት እያ ትብል ዘላ። ንቑርደት ኢኹም ወኪልኩም ዘለኹም፣ ተጠንቀቑ። ሓራይ ሓሲብና ኣለና። ትቕጽሉ ዲኹም ወይስ በዛ 110 ክንመሳገር? እዋ፣ ንቕጽል። መርሓባ፣ ንቐጽል። ክንደይ ኣለዋ ቀጽለ ካልኣይ መድረኽ? ካብ 1 ክሳዕ 3፣ 5ን 6ን፣ 8ን 10ን። 5። 5። ኣብ ሳልሳይ ደረጃ ሕቶ ቁጽሪ 5። ሓራይ ንቐጽል። ኣብ ካልኣይ ደረጃ ሕቶ ቁጽሪ 5 ኢልካ ኣለኻ። ሓራይ ሕቶ ወፂኣ ኣላ። ካብዘን ዝስዕባ ሓንቲ ንደረጃታት ከብቲ ኣይትገልጽን እያ። ሀ። እንታይ? ደረጃታት ከብቲ ኣይትገልጽን እያ። ሓራይ። ሀ ለጋዕ፣ ለ ኣርሒ፣ ሐ ጣዕዋ፣ መ ኣርሕዶ። እስከ፣ ሀን መን ድገመለይ ተንችስ? ሀ ለጋዕ፣ ለ ኣርሒ፣ ሐ ጣዕዋ፣ መ ኣርሕዶ። መ ኣርሕዶ። እንታይ ማለት እዩ? ናይ ጤል ይመስለኒ፣ እንታይ ናበይ ጤሉታ? ውይ! ንዕድል ኢልካ ኣቲኻ ሕጂ ገምጋም ኢኻ ጌርካ ማለት እዩ። ኣብ መንጎ ለጋዕን ኣርሒ፣ ጣዕዋ እዚአን ኩለን ደረጃታት ናይ ከብቲ እየን። ኣይፈልጥን እየ። ምን እንዳ ኣርሕን ጣዕዋ ናይ ላም ደረጃ እየን ተምሳሌ። እዋ። መን፣ ሀን ከዓ ቁሩብ ሰን ናጠራት። ስለዚ ሐ ኣርሕዶ ኢልካ ምሽ? ኖ፣ ኖ፣ ኣይኮነትን። መ፣ መ። መ፣ መ። እወ፣ መ ኣርሕዶ ኢልካኒ። እወ። ኣርሕዶ ሲ ምስ እቲ ቁኑዕ መልሲ እኮ ኣርኺብካ። ኣነ ሲ ኣርሕዶ እንታይ ማለት እዩ እየ እኮ ዝብለካ ዘለኹ። ናይ ጤል እዩ፣ ካልኣይ። ናይ ጤል እዩ? ከምኡ ይኮነ። እንታይ ደኣ? ደረጃ። ኣርሕዶ እንታይ ኣመስለካ? ንማሕረድቲ ዝኣኸለት ደርሆ ማለት እዩ። ደራኽብ የብሉ። ንስኻ ጤል ገለ ክትብል ጸኒሕካ። ልዕሊ ጫቒት ደላ ማለት እዩ። ንማሕረድቲ ዝኣኸለት ደሮሲ ኣርሕዶ እያ ትበሃል። እንደ በዚ እቲ ሓደ ካብኦም ፈልጣ ነይረ፣ ግን ኣይበላን ክሰየ። እቲ ሓደ ስለ ዝበሎ ዝዓብለሎ። ኦኬ፣ ኦኬ። ኣራይ፣ ኣራይ። ኣራይ። ኣቑርደት። እሞ ከመይ ኢኹም ሰብ ኣቑርደት? 3:30 ሰብ ኣርሕዶ። ኣርሕዶ ጤል ቀይርኩም ማሎሚ። ንቐጽል። ንቐጽል። ኣራይ። ክንደይ ክንደይ ኣላ? ካብ 1 ክሳብ 6፣ 8ን 10ን። 6። ሕቶ ቁጽሪ 6። ኣራይ፣ ንቐጽል። ኣራይ። ካብዞም ዝስዕቡ ብቐልቀል ዘይመሓላለፍ ሕማም ኣየናይ እዩ? ትዓድል ሓንቲ እያ። ሕማም ኣራይ። ሀ፣ ሕማም ደዌ፣ ለ፣ ሕማም ወይቦ፣ ሐ፣ ሕማም ቅጽበታዊ ውፅኣት ማለት ሸሮኽ፣ መ፣ ሕማም ቢልሃርዝያ። እስከ ተንቹዝ። እንታይ ኢልካ? ቹዝ፣ ቹዝ፣ ድገመለይ። ሀ፣ ሕማም ደዌ፣ ለ፣ ሕማም ወይቦ፣ ሐ፣ ሕማም ቅጽበታዊ ውፅኣት ማለት ሸሮኽ፣ መ፣ ሕማም ቢልሃርዝያ። ተምሃሮ ኣቑርደት። ሕማም እንታይ ኢልካ? ደዌ፣ ደዌ። ሕማም ደዌ። ሓንሳ፣ ሓንሳ፣ እስከ ሓንሳ፣ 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 ሽኹለን ኣሎ። እንታይ ይብለካ ኣሎ? ተጠራጢርካ ዲኻ? እወ፣ ፈራ ኣይሞተ፣ ተባዕ ኣይሞተ ብሎ። ኣቲኻ ኣለኻ ጆኻ፣ ያ። ኣይትፍራ። ደዌ፣ በቃ፣ ባወዲና ኣለና፣ እታ ጽንሕ። ደፊኤካ ሽወያ ምሽ? እምበር ተጠራጢርኩም ነርኩም ክትወፁ ካብኣ። ቅኑዕ መልሲ ረኺብኩም ኣለኹም። 6:60 ደቂ ቁርደት። ታንክ ዩ፣ ታንክ ዩ። ሰላም በሉልና ኩሉ ህዝቢ ቁርደት፣ ነመስግነኩም። ኣረ፣ የቐንየልና። ቻው፣ ቻው። ተምሃሮ ቁርደት ተዓዊትኩም። 6:60፣ ግዜና እኮ ኣኺሉ እዩ። ሓደ ሰብ ኣለና መስለኒ። ናይ መወዳእታ ደዋሊቲ። ሄሎ፣ መርሓባ፣ መደብ መልሲ ኣብ መስመር። ሄሎ። ሰላም። ደሓን ዶ ኢልኩም? ጽቡቕ፣ ከመይ ትውዕል? መን ክብል? ኤፍሬም፣ ኤፍሬም ምስግና። ካበይ ትድውል ኣለኻ ኤፍሬም? ካብ ሰንዓፈ። መርሓባ። ካብ ቁርደት ጸኒሕና ናብ ሰንዓፈ። ተስፋ ገብር ንስኻ እውን ክትዕወት ሎሚ ኩሎም እዮም ተዓዊቶም ዘለዉ። ብልቢ? መራ። ሰለስተ ሰብ 6:60 ወሲዶም፣ ሓንቲ ካብ 110። ኣነ ዝደወለስ ጥራይ ድዩ ወፀን ብሓፂሩ ረኺቡ እዩ ኢሎም መዓልቲ። ጽቡቕ። ሓያላት ኢኹም ትድውሉ ዘለኹም እምበር፣ እቲ ሕቶ እውን ቀሊል ኣይኮነን። ዝኾነ ግዜ ተኣክል ስለ ዘላ፣ ናይ መወዳእታ ደዋሊ ኢኻ። ቁፅሪ 3ን 5ን 6ን 9ን 10ን ኣለዋ። ክንደይ ኢልካኒ? ምረፅ ሕቶ ቁፅሪ 3፣ 5፣ 6፣ 9፣ 10። 6። ቁፅሪ 6። ንኺድ ናብታ ሕቶ ኤፍሬም። ኦኬ። ቀንዲ ትሕዝቶ ጠፈር ፕላኔት መሬት ማለት ኤርዝ ኣትሞስፌር ዘቕውም ጋዝ ኣየናይ እዩ? ሓደ ድየ ክጠቅስ? ሓደ። ክንደይ ድዮም ዘለዉ? ማሲ ኣለዉ እንዶ? ነግሮ ኣለዉ፣ ናይትሮጅን ብልካ ኣለዉ። እተዋ እንዶ ስቕ ኢልካ፣ ዋ፣ እንተ ኾንካ ኢኻ ግዜ ትወስድ። ናይትሮጅን። እንዲ? ናይትሮጅን ብልካ ኣለዉ። ሓቆም ድዮም? እወ፣ ናይትሮጅን። ርግፀኛ እዮም ምሽ? ተቐቢልካዮም ኢኻ? ርግፀኛታት ኢና። ርግፀኛታት ኢና፣ እዛ። እሞ እንታይ ኾንካ ክንድኡ ግዜ ወሲድካ ዳ? ኦልሬዲ ስለ ተሰምዐሲ ከም ዝመለስዋ ፍልጥ ኢለ እየ ኣነ እውን። ናይትሮጅን ኖ፣ በል ኖ፣ እንጂ። ያ፣ ክንደይ ክጠቅስ ኢለ እየ ተጠራጢረ እምበር። ኣሎ ድዩ ካልእ ዝጥቀስ? እስከ ጥቀሰልና። በዓል ኦክስጅን ኣለዉ። ቀንዲ ትሕዝቶ ጠፈር ፕላኔት መሬት ማለት ኤርዝ ኣትሞስፌር ዘቕውም ጋዝ ኣየናይ እዩ? ቀንዲ? ናይትሮጅን። ናይትሮጅን፣ በቃ። ንቐጽል። ትቕጽል ዲኻ ወይስ ኣኽለካ እዩ? ግዜ ትኸይድ ስለ ዘላ እቐጽል። ይወቐካ ዘለኹ። እቐጽል። ቁጽሪ ክንደይ? ክንደይ ኣለዋ? 1፣ 2፣ 3፣ 6፣ 8፣ 10። 6። 6። ኣራይ ንኺድ። ኦኬ። ኤርትራዊት ኣትሌት ናዝሬት ወልዱ ብ21 ሚያዝያ 2024 ኣብ ዝተኻየደ ውድድር ማራቶን ቀዳመይቲ ከም ዝወፀት ዝዝከር እዩ። እቲ ውድድር ኣበይነይቲ ከተማ እዩ ተኻይዱ? ሀ ቦስተን፣ ለ ቶኪዮ፣ ሐ ቬና፣ መ ለንደን። ኦኬ። መን ኢልካ እንታ ኤርትራዊት? ናዝሬት ወልዱ። ቦስተን፣ ለንደን፣ ቶኪዮ። ራብዐይቲ ከመይ? ቬና። ቬና። ቦስተን፣ ቶኪዮ፣ ቬና፣ ለንደን። እዋይ፣ እሞ ኸ ሓትት ኣለኹ። ሓንሳብ ሓንቲ ዓቕሊ ግበረለይ። ዓቕሊ ክገብረልካ ግዜ እንዲኻ ትደፍኣና ዘላ። ሓራይ ሓንቲ ጥራይ ዓቕሊ፣ ዓቕሊ። ዓቕሊ፣ ዓቕሊ ዶ ስኢንና ኢልካ ነራ ዓቕሊ ትብለና ዳ? መራ እምበር፣ ንጽበየኩም እንዲና እንታይ ደኣ ኾንካ እታ ኤፍሬም? ና፣ ና፣ ማለት እታ ግዜ ኣኺላ ስለ ዝበልካኒ ሓንሳብ ቼክ ንገብር ኣለና። እዋ፣ ኖ፣ ኖ፣ ስቱድዮ ዕጸው ተኢሎምኒ ዘረባ የለን። ምኽንያቱ መደባት ስለ ዝደፋፍኣ ክዓጽዋ እየ እንተ ደኣ ዕጸው ኢሎምኒ ደኣ። ኦኬ፣ እሞ ንዕድለይ ኢለ ዶ ክፍትን? ከምኡ ሕሸካ። እዋ፣ እሞ ቬና። መን ኢልካ? ቬና? ቬና ወይ ቦስተን እንደ ሓደን እንደ? ቬና ወይ ቦስተን እዩ። ሓራይ። ዋ፣ ዋ፣ እንደ? ነብስኻ ተጠራጣሪ ኢኻ፣ ዋ። ቬና፣ ቬና፣ ቬና። ብኸመይ፣ ብኸመይ? ኣትዋ ኢኻ? ቬና ኣበይ? ናይ መን፣ ኣትዋ፣ ኣትዋ። ናይ መን ርእሰ ከተማ እያ? ቬና ናይ ኣውስትሪያ፣ ዋ፣ ኣውስትሪያ። ናይ ኦስትሪያ። ቬና ርእሰ ከተማ ኦስትሪያ እያ። ናዝሬት ወልደ ዝተዓወተትሉ ውድድር ድማ መበል ክንደይ ነይሩ? መበል 41። ቅኑዕ መልሲ። ኦኬ፣ ሓራይ። ሓራይ። እሞ 3:30 በጺሕካ ኣለኻ። ግዜ ኣኺላ ኣላ ይብሉኒ ኣለዉ። በዚኣ ትወጽእ ዶ ወይስ ትቕጽል? ኣኽለኒ፣ ኣኽለኒ። እዋ፣ ግዜ እውን ኣኺላ ስለ ዘላ፣ 3:30። የቐንየለይ፣ ኣኽለኒ። ኤፍሬም ካብ ሰንዓፈ ነመስግነካ፣ የቐንየልና። ኩልኹም ደወልቲ ነመስግነኩም። ተመስገን ካብ ገርገራ፣ ዮናታን ካብ ሕምብርቲ 660 ተዓዊቱ፣ ስርሓት ግንቦት ካብ ሓጋዝ 660፣ ራሄል ካብ ጻዕዳ ክርስትያን 110፣ ደቂ ኣቑርደት ወይ ተምሃሮ ኣቑርደት 660፣ ኤፍሬም ካብ ሰንዓፈ 3:30። ኩሎም ዝደወሉ ብዘይካ ሓደ፣ ኩሎም ተዓዊቶም እዮም። ሎሚ ንሎሚ ዘዳለናዮ ትሕዝቶ ኣብዚ ዛዚምና ኣለና። ዝመጽእ ዘሎ ሰሙን ብኻልእ ትሕዝቶ ኢና ክንራኸብ። ደሓን ቀንዩ። ሄሎ፣ መርሓባ፣ ሰላም። ሄሎ።